ሰላም፣ ከመይ ትውዕሉ፣ ከመይ ትቕንዩ ፍትዋት ተኸታተልቲ መደብ ማእዲ ዘተ? መደብ ማእዲ ዘተ ኩሉ ሻብ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ከም ዝተለመደ ኣብ ዝሓረናዮም ዓበይቲ ዛዕባታት መሰረት ጌርና ካብ ሰዓት 12 ክሳብ ሰዓት 1 ምሳኹም እሂን ምሂን እናበልና ክንጸንሕ ኢና። ንሎም እውን ኣብዚ ትሕዝቶ እዚ ተሰሚና ዘለና ኣነ ኣብርሃም መስቀሉ፣ ከምኡ ድማ ናይ ኩሉ ሳብ መሳርሕተይ ዳዊት ስዩም ብምዃን ኢና። እሞ ንሎም ድማ ክልተ መሰረታዊ ዛዕባታት ሓሪናልኩም ኣለና። እቶም ዛዕባታት ንምልላይ ዝኣክል ጉዳይ ክራማት ዘለናሉ ምስቲ ምዃኑ ምስ እቶት ተኣሳሲሩ፣ እቶት ኣብ ምእካብ ኮነ እቶት ኣብ ምዝባን፣ ኣሰራርሑ ኣብ ምዝባን ዘለዎ መንግስታዊ ከይዲ ይኹን ዘለና ልምዲ እንታይ ይመስል ዝብል ነገር ኣልዒልና ሓሳባት ክንለዋወጥ ኢና። ብኻልኣይ ብርኪ ዝሰርዓናዮ ዛዕባ ድማ ጉዳይ ዲፕሎማሲ ክኸውን። ከም ሃገር ዘለናሉ ኩነታት ዲፕሎማሲ እንታይ ይመስል፣ ዓለማዊ ኩነታት ከ ከመይ ንኸዶ ኣለና፣ ከመይ ንፈትሖ ኣለና፣ ምስ ከባብያውን ቀርኒ ኣፍሪካን ተኣሳሲሩ ዘለውና ህልው ኩነታት መሰረት ጌርና ኣብዚ እውን ሓሳባት ይህን ምህን ክንብል ኢና። እሞ ካብ ሰዓት 12 ጀሚርኩም ክሳብ ሰዓት 1 ምሳና እንተጸኒሕኩም ብርክት ዝበሉ ሓሳባትን ቁም ነገራትን ክንካፈል ኢና ኢልና ተስፋ ንገብር። ዳዊት፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ኣብርሽ። ከምቲ መእተዊ ዝበልክዎ ኣብቶም ክልተ መሰረታዊ ዛዕባታት ጌርና ሓሳባት ክንላወጥ መሪጽና ኣለና። ያው ከም ትፈልጦ ዘለናሉ ወርሒ ክራማት ምስቲ ምዃኑ ምስ እቶት ተኣሳሲሩ ድማ ከም ሓደ ዓብዪ ዋኒን ዝፍጸመሉ ወርሓት እዩ። ያው ኣብ ክራማት ከባቢ ከም ሃገር ዘለና ልምዲ እቶት እንእክበሉን ንቐጻሊ መንግስቲ ድማ ካብ ዝተኣከበ እቶት መሰረት ገይሩ በጀት እናሰልዐ ዘድልይዎ ስራሕቲ ንምስራሕ ዝጥቀመሉ ኩነታት እዩ እሞ ዘሎ። ዜሩ እቶት ክነልዕል ከለና ብስሩ ኣብ ኣተኣኻኽባ እቶት ዘለና ልምዲ ከም ሃገር ከም ዜጋ እንታይ ንመስል ዝብል ነገር ኢና ኣብዚ ሓሳብ ክነልዕል ኢና እሞ ዳዊት፣ ምናልባት ዓለማዊ ተመክሮ ዘርእየና እንታይ እዩ? እቶት ብኣግባቡ ዝእክባ ሃገራት ወጻኢአንን ኣታዊአንን ሚዛኑ ዝሓለወ ወይ ጥዕንኡ ዝሓለወ ብምግባር ኣብ ክልቲኡ ዘሎ ጋፕ ብዝተናበበ መልክዑ ዘካይዳ ክኾና ተለዋ ኣብ ቁጠበአን ይኹን ኣብ ኩሉ ናይ በጀተን ንበሎ ኣብ ስራሕተን ድማ ስሉጥ ዝኾነ ነገራት ወይ ብእወንታ መንገዲ ዝግለጹ ነገራት ክረኽባሉ ክኸስባሉ ይረአ። ብኣንጻሩ ድማ ኣብ ኣተኣኻኽባ እቶተን ድኽም ዝበላ ሃገራት ተኾይነን ድማ ናይ በጀት ጉድለት ይኹን ካልኦት ጸገማትን ሓጎጽጎጽ እናበሉ ዘጋጥሙለን ኩነታት ኣሎ እሞ ከም ሃገር እቶት ክንእክብ ከለና ብግንዛበ ደረጃ ማሕበረሰብና ክንደየና እዩ እቶት ምሃብሲ ከም ሓደ ጉባኤ ከም ሓደ ናይ ዜግነት መሰልን እውን እዩ ኢሉ ዝርድኦ ዝብል ነገር ኣብዚ ዘሎ ግንዛበ እንታይ ይመስል ዝብል ነገር ኢና ኣብ ሓደ ብዋናነት ክነልዕል። ብርክት ዝበሉ ኩነታት ክህልዩ ይኽእል እዮም። እቶት ኣብ ምእካብ ክስርሑ ዝግብኦም ቅድመ ምድላዋት ክህልዩ ይኽእል እዮም። ከም ሚኒስተር እቶት ድማ ኣብዚ ዝሰርሖም ዓበይቲ ስራሕቲ ክህልዩ ይኽእል እዮም። ከም ሃገር እንታይ እዮም ዝመስሉ ዝናበልና እናነጻጸርና ንሪኤሉ ነገር ይክሊ። ምናልባት ከም ኢትዮጵያ ተወሲድና ሕዚ ቅድሚ ሕዚ ዝነበረ ልምድን ሕዚ ዘሎን ልምዲ ካብ ዓመት ናብ ዓመት ዝሐሸ ለውጢ ከም ዘሎ እዩ ዝቕመጥ። በብዓመቱ እዚ ዘርእየና እቲ ቁጽሪ እናዘያየደ ዝመጸሉ ብተፈላለየ መልክዑ ዝቐርቡ ጸብጻባት ኣለዉ። ካብ ግዘ ናብ ግዘ በብዓመቱ ዝነበረ እዚ ናይ ምእካብ ልምዲ እናሓሸ ዝመጸሉ ኩነታት ከም ዘሎ እዩ ዝቕመጥ። ግን ድማ ብቲ ንደልዮ ልክዕ ድማ ኮይኑ ኢልካ ምውሳድ ኣይከኣልን። ሕዚ እውን ገና ብዙሕ ዝተርፎ ከም ዝኾነ ሚኒስተር እቶትን መንግስትን ኣብ ዝተፈላለዩ መድረኻት እናገለጾም ዝመጹ ዓበይቲ ጉዳያት እዮም ዘለዉ። ብካሊእ ወገን ሓደ እቲ ዓብዪ ጸገም ዝፈጥሮ እዚ እንታይ እዩ? ምስ ቴክኖሎጂ ዘይዘበነ ምዃኑ ኣሰራርሓና እቲ ሓደ ከም ድሕረት ተገይሩ ዝውሰድ። ምክንያቱ ሕዚ ሕዚ ኣብ ዝማዕበላ ሃገራት ተሪእና እዚ ናይ እቶት ጉዳይ ክነልዕል ከለና ግብሪ ዝኸፍል ዜጋ ቀደም ቀዳድም ብስነ ሓሳብ ይኹን ብግንዛበ ደረጃ ግብሪ ካባይ ጉባኤ እዩ፣ ሃገር ካባይ ትጽበዮ ነገር ኩሉ ክኸፍል ኣለኒ ኢሉ ከም ትሬንድ፣ ከም ልምዲ፣ ከም ባህሊ ሒዝዎ ዝመጸ እዩ። ኣብ ሃገርና ከምኡ ኣሎ ዶ? ገና ገና ዝተርፎ እዩ። ሕዚ እውን ዓበይቲ ጎስጓሳት እናገበርካ እውን ገና ሰለይ ዝብል እግሪ፣ ግብሪ ክሓብእ ዝደሊ ወገን፣ ግብሪ ከጭበርብር ዝደሊ ወገን ብኡ ልክዕ ቁጽሩ ብጣዕሚ ብዙሕ እዩ። ስለዚ እዚ ናይ ግንዛበ ስራሕቲ ገና ዝተርፎም ነገራት ክህልዩ እዮም። ካልኣይ ድማ ብኣውርኡ እቲ ናይ ኣተኣኻኽባ ስልትና ዝዘበነ ስለ ዘይኮነ በቲ ባህላዊ መንገዲ ዝጸንሐ ናይ ልምዲ ኣሰራርሓ እናተጎተትና ስለ ዝመጻና እዚ እውን ከም ሓደ መሐንኮልን ዕንቅፋት እናኾነ ከም ዝመጸ እዩ ዝግለጽ። እሞ ካሊእ እናተይነት ስምዒት እውን ምንኣስ ኣሎ። ከም ዜጋ ካባይ እታ ሃገር ትሕልዮ፣ ሃገር እትድልድል፣ ሃገር ብክልተ እግራ ጠጠው እትብል፣ ኣነ ብዝኸፍሎ ሳንቲም ወዲ ሳንቲምን ኣነ በግባቡ ካባይ ዝሕሊ ሰሪሐ ዝምልሶ ግብሪ ነቲ ዓዲ ዘወፍዮ ሃፍተ ገነት እዩ። ሃገር ቀጻልነት ክህልን ዘድሊ መሰረተ ልምዓት ኣብ ምህናጽ ይኹን ናተይ ግደ ዓብዪ እዩ ዝብል ናተይነት ስምዒት ብኣውርኡ ይጎድል እዩ። ልዕልነት ሞራል እውን ገና እዩ። ማለት እቲ ሓደ ነቲ ሓደ ግብሪ ትኸፍል ኣለካ፣ ግብሪ ግቡእኻ ኢልካ ኣብ ምኻድ ኣብ ምርዳእ ዘለና ግንዛበ ብጣዕሚ ትሑት እዩ። ኣብ ካልኦት ሃገራት ከምተን ዝማዕበላ ሃገራት ግን ኣብዚ ዘይደራደራሉን ዘየላጢ ስጉምቲ ዝወስድሉን ብሕጊ ደረጃ ተኸይድና እውን ክብድ ዝበለ መቕፃዕቲ ዝካየደሉ መስርሕ ኮይኑ ኢና ንሪኦ። ከም ሃገር ግን ገና ዓበይቲ ክፍተታት ከም ዘለውና ዝግለጽ እዩ። ካሊእ ጉድለት ስነ ምግባራት እውን ከምኡ ከም ሓደ መግለጺ ተገይሩ ዝውሰድ እዩ። ነቶም ናይ ግብሪ ምእካብ ይኹን ግቡእ ግብርኻ ምኽፋል እግሪ ምስሓብ ገለ ዝመፁ ናይ ስነ ምግባር ጉድለት እውን ክህሉ ይኽእል እዩ። ካሊእ ብኣውርኡ በላዕ ኣሎ። ኣብ መንጎ ናይ መንግስታዊ ትካል ይኹን ኣብቲ ከፋሊ ግብሪ ኣብ መንጎኦም ዘሎ መስርሕ ብበላዕ እውን ዝተበላሸየ እዩ። እዚ ሙስና እንብሎ ሓላኺ መንገዲ ኮይኑ ኣብ ብርክት ዝበሉ ስራሕቲ ከይዓብዩ ዘግብሮ እዩ። ብኣውሩ እቲ ናይ ኣሰራርሓ ዘይምዝማን ዝበልናዮ እቲ ሰሓቦ ጉጠጦ እቲ ሃልክታት እዚ ንባዕሉ ዓብዪ ኪሳራ ዘብፅሕን ክፍተት ዘምፅእ እዩ። ካሊእ ድማ ናይ ፍትሓውነት ጉዳይ እውን ከም ሕቶ ዝለዓል እዩ። ኣብ ግብሪ ምስራሕ ኣብ ምእካብ ናይ ፍትሓውነት ጉዳይ እውን ብኣውሩ ከም ሓደ ዓብዪ ፀገም ተገይሩ ዝውሰድ እዩ። ፍትሓውነት ክንብል ከለና ምናልባት ግብሪ ዝትምኑ ኣካላት ንኩሉ ዜጋ ማዕረ ዘይምርኣይ ሌላን ጉሌላን ዝፈጥሩሉን እቲ ሓደ ካብቲ ሓደ ደረጃ ኣለዎ መስለኒ ዳዊት ተዘይተጋጌ ደረጃ ሀ ለ ሐ እናተባሃለ ብዓቕሙ በቲ ካፒታሉን በቲ ዘለዎ ሃፍተ ገነትን መሰረት ተገይሩ ዜጋ እቲ ነጋዳይ ግብሪ ዝኸፈሉ መስርሕ እናሃለወ ግን ድማ ኣብኡ ዝግበር ናይ ምትማን መስርሕ እውን ንባዕሉ ፍትሓውነት ዝጎድሎ ከይድታት ኣሎ። እዚ ብኣውሩ ኣብቲ ናይ መንግስታዊ መሓውር ይረአ ከም ሓደ ዓብዪ ፀገም ተገይሩ ዝውሰድ እዩ። እዚ ዝፈጥሮ ድማ ዜጋታት ማዕረ ዘይትርእየሎም ነቲ ሓደ ዘይግቡእ ግብሪ እትዎ ነቲ ሓደ ድማ ትቕንሰሉ ነቲ ሓደ ትድዕንኖ ዓይነት ኣሰራርሓታት ኣለዎ። እዚ ካብ ምንታይ ዝመፅእ ዘይሩ ዘይሩ እቲ ዘመናውነት ዘይምህላው እዩ። እቲ መስርሕ እቲ ናይ ቁፅፅር መስርሕ ንኩሉ ብፍትሓውነት መንገዲ ክልክዕ ዝኽእል ዘመናዊ ዝኾነ ናይ ዲጂታል ኣሰራርሓ ሙሉእ ብሙሉእ ስለ ዘይተኣተወ እዚ ዝፈጥሮም ኣብቲ ናይ ግብሪ ምእካብ ዓበይቲ ፀገማት ኣለዉ ተባሂሎም ዝውሰዱ ዘይሩ ዘይሩ ብኣውርኡ ግን ዜጋ ግብሪ ካባይ ዝሕለኹሉ ክኸፍል ኣለኒ ዝብል እምነት ኣብ ውሽጡ ክሕድር ክዕቢ ክኽእል ኣለዎ። እዚ ድማ ብግንዛበ ብተፈላለዩ ናይ ኣስተምህሮ መድረኻት ብዝተፈላለዩ ኣጋጣሚታት ክተስርፆን ክተዕብዮን ትኽእል። እዚኦም ምስ ዘብሉ ድማ እቲ ናይ ግብሪ ስርዓትና ናብ ዝሐሸ ደረጃ ኣትዩ ብኡ ልክዕ ከም ሃገር ካብ ናይ ወፃኢ ዜጋታት ልመና ወፂና ክሳብ ሕዚ ምናልባት ኣብ በጀትና ትዕዘብ ተኾንካ ካብ ወፃኢ ብረድኤት መልክዕ ብካሊእ ካሊእ መልክዕ ክኣቲ ዝኽእል ተባሂሉ ተሓሳቢ ተገይሩ ዝቕማጥ ዝስላዕ በጀት ኣሎ። እዚ ብምሉእ ግን ብናይ ዓዲ ውሽጢ እቶት ክኣትወሉ ክሽፈነሉ ዝኽእል ዕድል ህልው እዩ። ግን ኩሉ ዜጋ ብግቡእ ይኸፍል ዶ ይኸፍልን ሕቶ ክቕመጠሉ ዝግብኦ ገና ዘይተቐረፈ ኣሰራርሓ ኢልካ ምውሳድ ይከኣል። እሞ ዳዊት ኣብኡ መሰረት ጌርና ሕዚ ምናልባት እቲ ልምድና እቲ ባህልና እንታይ ክኾን ኣለዎ ዝብሉ እቶም ክልዕሎም ዝጀመርኩ ነጥብታት መሰረት ጌርካ ብኣውርኡ ተስፍሖምን ትውስኸሎምን ሓሳባት ክህሉ ይኽእል እዮም እሞ ሓሳብካ ቅበል። ፅቡቕ። ከምቲ ዘልዓልካዮ ያው ግብሪ ናይ ግድን እዩ። ሓደ መንግስቲ ናይ ግድን ማሕበረ ኢኮኖሚያዊ ስራሕትታት ንጥፈታት ክውግን እንድሕር ኮይኑ እቲ ሓደ ወሳኒ ዓቕሚ ናይ በጀት ጉዳይ እዩ። ስለዚ ከምቲ ዘልዓልካዮ እዚ ናይ በጀት ጉዳይ እዚ ድማ ዝመፅእ ናይ መንግስቲ ሓደ ፍልፍል ኣታዊ እቲ ካብ ዜጋታት ዝእክቦ ግብሪ እዩ። ስለዚ ካብ ዜጋታት ዝእክቦ ግብሪ ከምቲ ዘልዓልናዮ እውን ብፍትሓውነት ምዕሩይ ብዝኾነ መንገዲ ኣፃፊፍካ ክእከብ እንተዘይትኽኢሉ እቲ ክኸፍል ዝኽእል ኣካል እውን ግልፅን ነፃን ኮይኑ ምንም ዓይነት ናይ ገበን ኩነታት ብዘይ የካትት መልክዑ ክኸፍል እንተዘይክኢሉ እቲ ክፍሊት ግብሪ ዝእክብ ኣካል እውን ካብ ብላዕን ካልኦት ነገራትን ነፃ ኮይኑ እቲ ክእክቦ እንተዘይክኢሉ ሕዚ እውን መንግስቲ ዝገጠም ናይ በጀት ሓጓፍ እንዳሰፍሐ ከይዱ እሞ እታ ሃገር ንሳ ክትዓሞ ኢላ ዝሓዘቶ ማሕበረ ኢኮኖሚያዊ ንጥፈታት ኣብ ምዕማም ናይ ባዕሉ ዝኾነ ፀገም ክፈጥር ስለ ዝኽእል ዜሩ ዜሩ እቲ ፀገም ድማ ኣብ ልዕሊ ዜጋታት ዝወድቕ እዩ ዝኸውን ማለት እዩ። መንግስቲ ከም ንፈልጦ ዜጋታት ንሓደ መንግስቲ ናይ ኩንትራት እዋን ወይ ግዜ እዮም ዝህብዎ። ብመረፃ ዝመፅእ መንግስቲ እንተኾይኑ እዚ ብመረፃ ዝመፅእ መንግስቲ ብዙሓት ዝኣትዎም መፅባዕታት ኣለዉ። ብደረጃ ልምዓት ይኹን ኣጠቓላሊ ማሕበረ ኢኮኖሚያውን ፖለቲካውን ምዕባለታት እዞም ኩሎም እዚኣቶም ብመፅባዓ ደረጃ ክኣቱ ከሎ ንመን ሒዙ እዩ ንመን ተኣማሚኑ እዩ እንተኢልና ንዜጋ ተኣማሚኑ እዩ። ስለዚ መንግስቲ ምስ ዜጋታት ዘለዎ ውዕሊ ወይ ከዓ ኩንትራት መጠናኸሪ መንገዲ ሓደ መን እዩ እንተኢልና ግብሪ እዩ ዝኸውን ማለት እዩ። ክጠናኸር እንድሕር ኮይኑ ግብሪ ብኣግባቡ ከፊልካ ናይ ብፅሒትካ ክትዋፃእ ከለኻ እቲ መንግስቲ ከዓ ንስኻ ብፅሒትካ ምስ ተወፃእካ እሱ እውን ናይ ባዕሉ ዝኾነ ብፅሒት ንክዋፃእ ዕድል ትፈጥረሉ ዘለኻ ማለት እዩ። ስለዚ ኣብ መንጎ ክልቲኡ ዘሎ ውዕሊ ኩንትራት ዓይነት ዝመስል ነገር፣ ዜጋታት፣ ዝማዕበለት ሃገረ መንግስቲ ንክህሉ ምስ መንግስቲ ዘለዎ ኩንትራት ክፍፀም ዝኽእል ንሕና እውን ብፅሒትና ክንዋፃእ ከለና እዩ ዝብል እምነት ክሕዙ እንተዘይክኢሎም፣ ኣብ ሓንቲ ሃገር ከም መንግስቲ ጠጠው ኢልካ ክትውግኖም ዝግበአካ ስራሕቲ ብኣግባቡ ንምውጋን፣ ናይ ባዕሉ ዝኾነ ፀገም ክፈጥር ይኽእል እዩ። ግብሪ ናይ ገለገለ ሃገራት ተመክሮ ምውሳድ ይከኣል። ሕዚ ኣብ ሃገርና ዘሎ ተዓንቶይ ተልዕሎ ዝነበርካ እዩ። ገና፣ ሰጋህ ኢልካ ግብሪ ንጠቓላሊ ንማሕበራዊ ውሕስና፣ ንሓበራዊ ህንፀት ሃገር ምዃኑ ኣሚንካ ናይ ምኽፋል ልምዲ ገና ብዙሕ ክስርሐሉ ዝኽእል ምዃኑ ይፍለጥ እዩ። ኣብተን ፅቡቕ ሰሪሕናሉ ዝበሃላ ሃገራት ክንርኢ ከለና ግን፣ ግብሪ ምስዋር ኣይኮነን፣ ግብሪ ምሕባእ ኣይኮነን፣ ወይ ከዓ ዘይሕጋዊ ንግዲ ምስፍሕፋሕ ኣይኮነን። ካብዚ ወፂኦም፣ ናቶም ሃገርና ዝብልዋ፣ ከም ዜጋ ዝቕመጡላ ሃገርና ዝብልዋ ሃገር፣ በቲ ዝድለ ንዜጋታት ክማላእ ዝግብኦ ከተማልእ እንተኮይና፣ እቲ ናይ ጥዕና፣ እቲ ናይ ትምህርቲ፣ እቶም ኩሎም ኣገልግሎት ወሃብቲ ትካላት በቲ ዝድለ መልክዑ ተሃኒፆም፣ ርህው ዝኾነ፣ ውሑስ ዝኾነ ማሕበረ ኢኮኖሚያዊ መነባብሮ ክነብሩ እንተኮይኖም፣ ግብሪ ክኸፍሉ ከም ዘለዎም ከም ግቡእ ዝወሰዱ እዮም። ከም ግቡእ ስለ ዝወሰዱ ስለ ዝኾነ መንግስቲ ረኣየኒ ኣይረኣየኒ፣ ናይ ግብሪ ዝእክብ በዓል ስልጣን፣ ረኣየኒ ኣይረኣየኒ፣ እታ ዘላ ነገር ብሓቂ ሒዝካ ቀሪብካ፣ እታ ካባኻ ትፅቢት ዝግበራ ነገር፣ ሰጋህ ኢልካ ንተመሊሱ ንዓይ ክረብሐኒ ዝኽእል ኢልካ ናይ ምኽፋል ልምዲ፣ ብኡ ልክዕ እንዳዓበየ ስለ ዝመፀ፣ ኣብ ፅቡቅ ኩነታት ይርከቡ። ሕጂ ንኣብነት ከም ተመክሮ ዝውሰድ፣ ህንዳውያን ብዙሕ ግዜ፣ ካብ ሃገሮም ወፂኦም ኣብ ዝተፈላለዩ ሃገራት ተሳቲፎም ዝሰርሑ እዮም። ኣብቲ ዝተዋፈረሉ ሃገር ክኸዱ ከለዉ ግን ኣብኡ ኮይኖም እውን እታ ካብኦም ትፅቢት ዝግበር ኣብ ካሊእ ሃገር ከይዶም ዝረኸብዋ እቶት ከይተረፈት ካብኣ ንሃገሮም ክኸፍልዋ ዝግብኦም ግብሪ ኣብ ዘለዎ ቦታ ኮይኖም፣ ግብሪ፣ ንፁር ብዝኾነ ምንም ምሕባእ ብዘይብሉ መልክዑ፣ ዝኸፍልሉ ኩነታት ብርኪ ደረጃ በፂሖም ኣለዉ ማለት እዩ። ኢትዮጵያውያን ግን ከምኡ ዲና? እወ፣ እሱ ሕጂ ኢትዮጵያውያን፣ ብዙሓት ኢትዮጵያውያንን ትውልደ ኢትዮጵያውያንን ኣብ ዝተፈላለዩ ክፋላት ዓለምና ይርከቡ። እዞም ኣብኡ ዘለዉ ጥራሕ እኳስ ካብቲ ኣብኡ ዝረኽብዎ ኣታዊ፣ ተወሊድና ዝዓበናላ፣ ፅባሕ እውን ንቕበረላ፣ ኣብኡ ዘሎ ማሕበረሰብና እውን ርሁው ዝኾነ መነባብሮ ዝመርሐላ ሃገር እያ እሞ፣ እዛ ሃገር እዚኣ ንኽትዓቢ ኣነ ኸ ኣብ ዘለኽዎ ሃገር ኮይነ እንታይ ናይ ብፅሒተይ ዘውፅእ ዘለኹ ዝብል ከም ሓደ ባህሊ ተዝወስድዎ እሞ፣ እዚ ተግባራዊ እንተዝኸውን ክንደይ ናይ ዝኣክል ክንልወጥ ንኽእለሉ ዕድል ሰፊሕ ከም ዝኾነ ዘመላኽት እዩ። ገለገለ ሕጂ ሃገራት ክንርኢ ከለና፣ ንኣብነት ከም በዓል ኖርወይ ዝኣመሰለ ሃገራት ክንርኢ ከለና፣ ሕዚ ናብ ከባቢ 42.1 ሓፈሻዊ ምህርቲ ውሽጢ ዓዲ ወይ ድማ GDP ንብሎ ካብ ግብሪ ወይ ከዓ ካብ እቶት ዝሽፈን እዩ ማለት እዩ። ፈረንሳይ ተሪእና 45.1፣ ዴንማርክ 43.5፣ ፊንላንድ 43፣ ቤልጅም 42.8 ሚእታዊ። እዞም ኩሎም እዚኣቶም፣ ካብ እቶት ዝተኣኪቡ ናይቲ ዓዲ ሓፈሻዊ ምህርቲ ውሽጢ ዓዲ፣ ኣብ ናይ ባዕሉ ዝኾነ ኣበርክቶ ዝገብር ካብ ታክሲ ዝመጽእ እዩ ማለት እዩ። ስለ ዝኾነ ታክሲ እዚ እንድሕር ኮይኑ ረብሕኡ ሓደ መንግስቲ እውን ዝደለናዮ ሕቶ ክንሓትት ኮይና ኣይለማዕናን ኣብዚ እዚ ይጎድለና ኣሎ ኢልካ ክትሓትት ትኾንካ መጀመርያ ኣነ እንታይ እየ ዝመስል? ናይ መንግስቲ ናይ ፋይናንስ ዓቕሚ መን እዩ? ዜጋታት ካብ ዝሰርሕዎ ስራሕ ዝረኸብዎ ኣታዊ ካብኡ ዝኸፍልዎ ግብሪ ተኣኪቡ እዩ ፅባሕ ንግሆ ናብ ዝተፈላለዩ መሰረተ ልምዓት ተቐይሩ ተረባሕነት ናይ ዜጋታት ክረጋገፅ ዝኽእል እሞ ልብኻ መሊእኻ ኣፍካ መሊእኻ ተዛሪብካ ንመንግስቲ እውን ግቡእ ዝኾነ ግቡእኻ ትፍፅም እኒሄ ኣለኻን ኢልካ ክትሓትት ትኾንካ መጀመርያ ናይ መንግስቲ ዓቕሚ ኣብ ምዕባይ ኣነተይ ግደ እንታይ ይመስል ነይሩ ዝብል ነገር ከም ዜጋ እውን ምርኣይ ኣገዳሲ ስለ ዝኾነ በዚ መልክዕ እዚ ክመዓራርዩ ዝግብኦም ነገራት ተዘይተመዓራርዮም ሕዚ እውን ኣብቲ ግብሪ ናይ ምእካብ ከይድና ብዙሕ በቲ ዝድለ መልክዑ ክንከይድ ኢና ክንስጉም ኢና ኢልካ ኣይውሰድን። እቲ ካልእ ኣልዒልካዮ ኢኻ ምስ ብላዕ ተተሓሒዙ ምስ ግዕዝይና ተተሓሒዙ ዝረኣዩ ነገራት ኣለዉ። እዚ እዩ እቲ ዘይፍትሓዊ ዝኾነ ኣከፋፍላ ግብሪ ኣብ ዜጋታት ንክህሉ ዝገብር ማለት እዩ። ገለን ብብላዕን ብግዕዙይ ኣሰራርሓን ክኸፍሎ ዝግብኦ ግብሪ ከይከፈለ ክሓልፍ ከሎ፣ ገለ ድማ ግልፂ ኮይኑ ስለ ዝቐረበ ካብቲ ካብኡ ንላዕሊ ኣታዊ ዘለዎ ሰብ ብዝበለፀ እንደገና እሱ ክኸፍል ክረአ ከሎ እቲ ፍትሓውነትን እቲ ሰጋህ ኢልካ ናይ ምኽፋልን ልምድና እውን ናብቲ ዝድለ ብርኪ ንኸይመፅእ ናይ ባዕሉ ዝኾነ ዕንቅፋት እንዳኾነ ዝመፅእ ዘሎ ምስ ምዃኑ ተተሓሒዙ ኣብዚ ሕዚ ግደ መንግስቲ ብዝያዳ ክዓዘዝ ዝግብኦ ግደ መንግስቲ እዩ። እቲ ሓደ እንታይ እዩ? ኣብ ዜጋታት ዘሎ ናይ ግብሪ ናይ ምኽፋል ልምዲ ክዓቢ ምግባር፣ ካብኡ ሓሊፉ ግን እቲ ዝድለ ልምዲ ክሳዕ ዝመፅእ ከዓ ኣብ ትሕቴኻ ዘለዉ ግብሪ ንክእክቡ ተባሂሎም ዝተዋፈሩ ሰራሕተኛታት መንግስቲ ግቡእ ክትትልን ቁፅፅርን፣ ኣጥፊኦም ክርከቡ ከለዉ ድማ ህዝቢ ብዝፈልጦ ልክዕ ኣድላይ ዘበለ ከምህር ዝኽእል ስጉምቲ ኣብ ምውሳድ ዘሎ ኩነታት እንዳዓረየ እንተኸይዱ ካብ እዋን ናብ እዋን እቲ ናይ ግብሪ ናይ ምኽፋልን ፍትሓዊ ዝኾነ ግብሪ ናይ ምኽፋል ልምድና እንዳዓበየ እዩ ዝኸይድ። ሕዚ ግብሪ ክትምኑ ክመፁ ከለዉ ድኳንና እታ ንጥቂ ንሰርሓላ ዝነበርና ኣብ ካልእ እዋን ክሳዕ ኣፍንጫኣ ምልእ ኢላ ዝነበረት ድኳን ግብሪ ተመንቲ ክመፁ እዮም ተባሂሉ ገና ሓበሬታ ካብቲ ቤት ፅሕፈት ክሸልኹ እንከሎ እዚ ዝሰምዑ ነጋዶ እታ ትማሊ ክሳዕ ኣፍንጫኣ መሊኣ ትርእያ ዝነበርካ ድኳን ኩሉ ነገራት ተጓሕጒሑ ምንም ጥርሓ ምንም ነገር ዘይትሸይጥ መዓልታዊ ኣታዊ ኳስ እዚ ዝበሃል ዘይብላ ካብ ኣታዊ ኣይኮነን እንዲያም ወፃእታት ዝበዝሕ ናብ ክሳራ ተኣቱ ትካል ከም ዝኾነት ዝቕመጠሉ ኩነታት ኣሎ። እዚ ኣብ ዝሓለፈ ናይ ባይቶ ወከልቲ ህዝቢ ካብ ኣባላት ባይቶ ወከልቲ ህዝቢ ሕቶ ዝቐረበሎም ቀዳማይ ሚኒስትር ዶክተር ኣብይ ኣሕመድ ዋና ኣፅንኦት ሂቦም ዝሃብዎ ኣብ ምእካብ ግብሪ እቲ ሓደ ፀገም ኮይኑ ዘሎ ብርክት ዝበሉ ብፐርሰንት ሕጂ ክገልፆ ይክእልን እምበር ብፐርሰንት ዘይነዓቕ ማለት እዩ። ኣብቲ ግብሪ ሓጓፍ ክፈጥር ብዝኽእል መልክዑ ከሲርና ኢና ኢሎም ናይ ዝኸሰሩሉ ሪፖርት ዘቕርቡ ብርክት ዝበሉ ግብሪ ነፃ ዝኾኑ ነጋዶ ከም ዘለዉ፣ ገለገለ ከዓ ተርፊ ኣይረኸብናን ማዕረ ኢና በቃ ኣታዊናን ወፃኢናን ማዕረ እዩ ዝብል ነገር ሪፖርት ዘቕረቡ እውን ብርክት ዝበሉ ሰብ ሃብትን ነጋዶን ከም ዘለዉ፣ እዚ ኩሉ እዚ ተደማሚሩ ግብሪ ብኣግባቡ ይእከብ ኣሎ ይኽፈል ኣሎ ኢልካ ንምውሳድ እውን ዘድፍር ነገር ከም ዘይኮነ ዘቐመጥዎ ነገር ኣሎ። ካልእ ኣብዚ ከም ዜጋ ዓንተወይ እንዳልዓልናዮ ነርና። ኩሉ ዜጋ ግብሪ ንምኽፋል ሰጋህ ኢሉ ክመፅእ ኣለዎ ዝብል ከም ሓደ ሓሳብ ኮይኑ፣ ሓደ ዜጋ ክመሃር እንከሎ እታ ሃገር ካብ ዘለዋ በጀት ከፊላ እያ ዝተፈላለዩ መሰረተ ልምዓት ትምህርቲ ሃኒፃ እቲ ዜጋ እሱ ንክመሃር ትገብሮ ዘላ። እቲ ዝተምሃረ ዜጋ ተመሊሱ ነታ ካብ ዘይብላ ዘምሃረቶ ሃገሩ ዝተምሃሮ ዓይነት ትምህርቲ ክኽሕሳን ክሕግዛን እንተዘይክኢሉ፣ ብዙሕ እቲ ዘውፀቶ ወፃእስ ብክሳራ ዝድምደም ዘሎ ዓይነት መንገዲ እዩ ዝመስል። እንታይ ክብል ደልየ ኣብዚ ብፍላይ ኣብቲ ምስዋር ታክሲ ምሕባእ ኣታዊ ኣብዚ ብስፍሓት ዝሳተፉ ምሁራት ከም ዘለዉ ቅድሚ ሕዚ እውን ብነቐፌታ ደረጃ እውን ዝቐርበሉ ኩነታት ነይሩ። ገለገለ ሰብ ሃብቲ ሕዚ ናይ ኣካውንታንት ኢና ዝብሉ ሕጋዊ ፍቓድ ዘለዎም ናይ ኣካውንታንትነት ስራሕ ሕጋዊ ፍቓድ ዘለዎም ቆፂሮም ከመይ ገይረ እቲ ኣታዊየይ ሓቢኤ ወይ ናብ ክሳራ ዘርኢ ዶኩሜንት ፀብፃብ ዶኩሜንት ከቕርብ ዝግበአኒ ወይ ድማ ካብቲ ዝኸሰብክዎ ብዝተወሰነ ከስቢ ጥራሕ ከርኢ ብዝኽእል መልክዑ እዚ ኩሉ ዝስራሕ ዘሎ ምስቲ ትማሊ ኣብ ዘይብላ ዘምሃረቶ ብቲ ዝረኸቦ ፍልጠትን ክእለትን ንሃገሩ ክረብሕ ትፅቢት እናተገበረሉ ግን ድማ ካብ ሰብ ሃብቲ ብዝረኸቦ ጥቕሚ ተደሊሉ ኣብ ዘይኮነ ናይ ሒሳብ ስራሕ ተዋፊሩ ናይ መንግስቲ ግብሪ ኣታዊ ንክሕባእ ንክስወር ዝገብር ዝተምሃረ ሓይሊ እውን ስለ ዘለና፣ እዚ እውን ዓርሱ ፈትሹ ካብ ከምዚ ዓይነት ንውልቅኻ ጥራሕ ማእኸል ዝገበረ ንህዝቢ ዝጎድእ ስራሕ ምርሓቕ እውን ከም ሓደ ኣገዳሲ ዋኒን ይኸውን። ከም መንግስቲ ዓብዪ ሰፊሕ ዝኾነ ራእይ እዩ ዘሎ ሕዚ። ብፍላይ ናይ ኢኮኖሚ ሪፎርም ምስ ተሰርሐ ንደሓር ብርክት ዝበሉ ቅድሚ ሕዚ ግብሪ ዘይእከበሎም ዝነበረ ዓይነት እንትናት ስራሕቲ ወይ ኣታዊ ዝርከበሎም ዓውድታት ሕዚ ግን ናብ ግብሪ ክእከበሎም ዝኽእል ስርዓት ሲስተም ዝኣትውሉ ኩነታት ተፈጢሩ ኣሎ። እዚ ጥራሕ ዘይኮነ ከም እቲ ሪፎርም ዝፈጠሮ ኣስፊሕካ ኣታዊ ብምዕማም እቲ ዓንተወይ እውን ተልዕሎ ዝነበርካ በጀት ናይ ሃገርና ሕዚ ንኣብነት ናይ ሎሚ ዓመት እኳ እንተወሲድና ናብ ከባቢ 2 ትሪልዮን ዝፅጋዕ በጀት እዩ ተታሒዙ ዘሎ። ሎሚ ዓመት ክእከብ ተባሂሉ ተታሒዙ ዘሎ እቶት ግን 1.5 ትሪልዮን እዩ። ስለዚ ገና ናይ በጀት ዓርስና ብምኽኣል ዘለና ከይዲ እቲ ሓጓፍ ካብ ልቓሕን ካብ ካልኦትን ንምልኦ ዘለና ገና እቲ ፀንቂቕካ ምዕሩይ ብዝኾነ መልክዑ ግብሪ ወይ እቶት ናይ ምእካብ ዓቕምና ኣብቲ ዝድለ ብርኪ ስለ ዘይበፅሐ እዩ። ኣብ 2017 1.5 ትሪልዮን እዩ ተታሒዙ ዘሎ። ኣብ 2018 2 ትሪልዮን ንምእካብ መንግስቲ ይሰርሕ ኣሎ። ድሕሪ ዝተወሰነ ዓመታት 2022 ድማ 3.5 ትሪልዮን ክበፅሕ ኢሉ ኣብቲ ናይ ማክሮ ኢኮኖሚ ኣብቲ ናይ ኢኮኖሚ ሪፎርም እውን ማእኸል ገይሩ ተሊሙ ምንቅስቓስ ከም ዝርከብ እዚኣቶም ክዕወቱ ዝኽእሉ ግን ናይ ዜጋታትን ነዚ ንምእካብ ተባሂሉ ሓላፍነት ዝተዋህቦ ኣካልን ዝተዋደደ ስራሕ ምዃኑ ተረዲእኻ ካብቲ ሕጂ ዘለና ባህሊ ወፂና ናብቶም ዝማዕበላ ሃገራት ዝበፅሕኦ ባህሊ እንተኸይድና እቲ ንደልዮ ሕቶ ንመንግስቲ ከይፈራሕና ከይሰጋእና እዚ ይጎድለና ኣሎ፣ እዚ ይማልእ፣ እዚ የማልእኻን ኢልካ ንምሕታት ዘኽእል ዓቕምን ዓርሰ እምነትን ክነሕድረ ንኽእለሉ ኩነታት እውን ምፍጣር ይከኣል ኢልካ ምውሳድ ይከኣል። ግርም ዳዊት፣ ምናልባት ዜሩ ዜሩ ሕዚ እቲ መንግስቲ ካብ ዓመት ናብ ዓመት እዚ ናይ ካብ ግብሪ ክእክቦ እየ ኢሉ ዝሓስቦ ዘሎ ዝህቅኖን ዝትልሞን ዘሎ እናወሰኸ እናዘያየደ ይመፅእ ኣሎ። ብኡ ልክዕ ግን እቲ ናይ ምእካብ ልምድና ምስቲ እቅድና ይኸዶ ይኸድን ዝብል ሕቶ ዘድልዮን ተፍትሽ ዘድልዮን እኳ እንተኾነ መንግስቲ ከም እቅድ ኣስፊሑ ክእቅድ ክርኢ ኣለዎ። ከምቲ ዓንቶ ዝበልካዮ ክሳብ ሕዚ ናብ ግብሪ ዘይኣትዉ ዓበይቲ ዘፈራት ስራሕቲ ንግዲ ካልኦት እቶታት ዝእከብሎም ዓውድታት እውን ኣብዚ ሃገር ከም ዘለዉ ርዱእ እዩ። እቶም ማሕለኻ ዝበልናዮም ዓበይቲ ነገራት ግን ልዕሊ ኩሉ ምዕፃውን ምብታኽን ምቁራፅን ምንም ዘማትእ ጉዳይ ዘይክኸውን ይኽእል እዩ። ብኣውሩ ካሊእ ዘየልዕልናዮ ጉዳይ ድማ ኣብዚ ምእካብ እቶት ኣብ ምእካብ ግብሪ ከም ማሕለኻ ኮይኑ ዝረአ ጉዳይ ኮንትሮባንድ እዩ። ኮንትሮባንድ ከም ትፈልጦ ዘይሕጋዊ ንግዲ ምስ ተኣሳሲሩ ነዛ ዓዲ እዚኣ ናብ ብጣዕሚ ዝኸፍአ ድከት ካብ ዘእትውዋ መንሽሮ ኢልና ንፅውዖ ሕማም ኢልካ ትወስዶ ጉዳይ እዩ። ኣብ ሓደ ፀብፃብ እናረእኹ ብዘይሕጋዊ መንገዲ ብመልክዕ ኮንትሮባንድ ኣቢሉ ብዝተፈላለዩ ኩርናዓት እዛ ሃገር ናብ ወፃኢ ዝኸዱ ግብሪ ክእከበሎም ዝነበሩ ስራሕቲ ክረአ ከለዉ ብውሕዱ ፍርቂ ናይ ሓደ ዓመት በጀት ናይዛ ዓዲ ዝሽፍን ሃፍተ ገነት ይጠፍእ ምህላው ዘቕምጥ ፀብፃብ ሪአ ነይረ። እዚ ቀሊል ነገር ኣይኮነን። ብዝተፈላለየ መንገዲ ብጅቡቲ ንበሎ፣ ብሶማሊ ንበሎ፣ ብመተማ ንበሎ፣ ብሞያሌ ንበሎ ብዘይ ስርዓተ መንገዲ ብኮንትሮባንድ መልክዕ ብርክት ዝበሉ ሃፍተ ገነት ካብዛ ዓዲ እዚኣ ዝወፅሉ ዝጓሓልሉ መንገድታት ኣለዉ እዮም። ካብ ወርቂ ጀሚሩ ክሳብ ጥረ ከፍቲ ኣትሒዝካ ኢትዮጵያ ከም ኢትዮጵያ ዘለዋ ሃፍተ ገነት ብዘየግባብ ብኮንትሮባንድ መልክዕ ዝወፅእ እውን ቀሊል ነገር ኣይኮነን። ኣብዚ ስርዓት ከትሕዞ ዝግብኦ መንግስቲ ምስ ህዝቢ እናተላዘበ መፍትሕታት እናቕመጠ ነዚ ክዓፅው ዝኽእሉ ሰራሓታት በብእዋኑ እናዘበነ እናለወጠ ክኸደ ኣለዎ ዝብል ነገር ብኣውርኡ ምርኣይ ከድሊ ይኸውን። ዜር ዜር ግን ከም ዜጋ ተዓንቶ ዝበልናዮ ኣብ ውሽጥኻ ዘሎ ምትእማን እዩ ወሳኒ። ኣነ ከም ዜጋ ካባይ ዝሕሎ ነገር ነዚ ዓዲ እዚኣ ኣብ ምስቲ ኩነት ስር ምውፃይ ፅባሕ ንዘሎ ጀነሬሽን፣ ፅባሕ ንዘሎ ወለዶ፣ ንፅባሕ ንትህሊ ሃገር ድልድልቲ ሃገረ ምህናፅ ዓብዪ ግደ ኣለዎ ዝብል ነገር ኣብ ርእሰ ምትእማን ብኣውርኡ ወሳኒ ነገር ኢልካ ክትወስዶ ዝግባእ እዩ። ካሊእ ተዓንቶ ዝበልናዮ ኣሰራርሓና ምስቲ ዘበናዊ ዲጂታል ንብሎ ናይ ኤሌክትሮኒክ ስራሕቲ ክሰርሕ ክኽእል ኣለዎ ዝብል ነገር ዓብዪ ነገር እዩ። መንግስቲ ኣብዚ ዝጀመሮም ዓበይቲ ስራሕቲ ኣለዉ። ኩሉ ነገር ብፍላይ ዕዳጋ፣ ዕድጊት፣ ካልኦት ትራንዛክሽን ድማ ብዚ ዲጂታል ዕዳጋ ክኾኑ ዘግብሮ ዘሎ እዚ ናይ ዲጂታል ኢኮኖሚ ኣብ ምትብባዕ፣ ኣብ ምብርታዕ ዝጀመሮም ስራሕቲ ኣለዉ። ምስ ባንኪ ዓለም እውን ኮይኑ ብሓባር ዝሰርሕዎም ዓበይቲ ፕሮጀክታት ኣለዉ። ኣብዚ መሰረት ገይሮም ክሰርሑ ዝኽእሉ ሶፍትዌራት ኣብ ምምዕባል፣ ኣብ ምህናፅ ሚኒስተር ግብሪ ምስ ባንኪ ዓለም ዘተሓዘ ዓብዪ ፕሮጀክት ኣሎ። እዚ ምናልባት ኣብ ቀፃሊ 2-3 ዓመታት ኢትዮጵያ ሙሉእ ብሙሉእ ናብዚ ዲጂታል ዓይነት ስራሕቲ ኣትያ እቲ ናይ ግብሪ ስርዓታ እውን ብኡ ልክዕ ኣዘቢና ተዓንቶ ዝተሃቀኑ 3.5፣ 3 ቢልዮን ንብሎም ዘለና እቶት ዝእከበሉ መንገዲ ክህሉ እዩ ተባሂሉ ተስፋ ዝግበረሉ ኩነታት ኣሎ። ኣሰራርሓ ምዝባን እቲ ዋና ጉዳይ ኮይኑ ምዚ ምናልባት ንዝተፈላለዩ ውጥጥ ዘምፅኡ ኣሰራርሓታት እውን ምዕባስ፣ ብዝሐሸ ኣሰራርሓ ሪቫይዝ እናገበርካ መማሐሽ ሓሳብ እናምፃእኻ ምፅዳቕ ኣገዳሲ ክኸውን ኢልካ ምውሳድ ይከኣል እዩ። ምናልባት ሕዚ ከምቲ ዓንቶ ዝበልካዮ ብቢልዮናት ዝበሃል ፀወታ ቀርዩ ናብ ትሪልዮን ንኣቲ ኣለና። ትሪልዮን ትብል ተለና ድማ 1.5 ተይኮነስ ኣብ ቀፀልቲ 5-6 ዓመታት ናብ 5 ትሪልዮን፣ 6 ትሪልዮን ዘይዓብየሉ መንገዲ ኣይህልን። ዜር ዜር ግን ልዕሊ ኩሉ እቲ ዘበናዊ ኣሰራርሓት ምኽታልን በዚ ኣቢልካ ድማ ማሕበረሰብ ምንቃሕን ብኣውርኡ ዓብዪ ጉዳይ ክኸውን እዩ። ከም ሚኒስትር እቶት ወይዘሮ ኣይናለም ኣገላልፃ ድማ ነዚ ስርዓት እዚ ክኣሊ ዝኽእል ኣብ ማእኸል ንኩሉ ነገር ክቆፃፀር ዝኽእል ዓብዪ ስራሕ እናሰርሓና ኢና ኢለን ዝገለፃሉ ነገር ኣሎ። ዘመናዊ ቴክኖሎጂታት እናተጠቐምካ እዚ ዲጂታል ኢኮኖሚ ንብሎ ነገር ኣብ ምትብባዕ ዓብዪ ስራሕቲ መንግስቲ ይሰርሕ ኣሎ ዝብል ሓሳብ ዝቐረበሉ ኩነታት ኣሎ እሞ ዜር ዜሩ እንእክባ ግብሪ ንፅባሕ ንሰርሓ መንገዲ፣ ፅባሕ ንሰርሓ ክሊኒክ፣ ፅባሕ ንሰርሓ ኣብያተ ትምህርቲ፣ ፅባሕ ንሰርሐን ኩለን ነገራት መሰረት እዩ እሞ በዚ ልክዕ ተመልከትና ካባና ዝሕሎ ነገር ኣብ ምፍፃም ግቡእና ንፈፅም ዝብል ነገር ዓብዪ ነገር እዩ። ምናልባት ከም ተመክሮ ትፈልጦ ከም ሃገር ናይ መንግስቲ ሰራሕተኛ እዩ ዝሐሸ ግብሪ ከፋሊ ተባሂሉ እዩ ዝውሰድ። ንምንታይ ኣብ ቁፅፅር ስለ ዘሎ ናተይ ኢሉ ዝሓብኣ ዝቕንሳ ዝሸርፋ ሳንቲም ወዲ ሳንቲም የብሉን። ካብ ደመዙ ክሳብ 35 ሚእታዊ ይቁረፆ። በግባቡ ነዚ ይሰርሕ እዩ። ግን ድማ እቲ ካሊእ ዜጋ እዚ ኣብ ግምት ኣእትዩ ካባይ እውን ዝሰራሕዎ ስራሕ ብልክዕ ብፍትሓውነት ብንብሎ መዐቀኒ ክኸፍል ኣለኒ ዝብል ወነን ናህርን ካብ በዓል ካብቲ ማሕበረሰብ ክመፅእ ኣለዎ ዝብል ነገር ከም መልእኽቲ ጌርና ክንወስዶ። ካሊእ ሓሳብ ተዘይልካ ናብቲ ካልኣዋይ ርእሲ ንኽእል ኢና። ግርም። ከም ካልኣይ ሒዝናዮ ዘለና ርእሲ ጉዳይ ዲፕሎማሲ ክኸውን። ዲፕሎማሲ ክነልዕል ከለና ሃገርና ኣብዚ መዳይ ዲፕሎማሲ ከም ሃገር ከመይ ኣላ፣ ከም ዓለም ከም ኣህጉር ዘለና ርክባት እንታይ ይመስሉ፣ እንታይ ዓይነት ስራሕቲ እናተሰርሑ እዮም ዝብሉ ነገራት ኢና ክንርኢ። እሞ ዳዊት፣ ዲፕሎማሲ ክነልዕል ከለና ብርክት ዝበሉ ዘፈራት ዲፕሎማሲ ኣለዉ። ኣብ ዘይኣትዎ ጉዳይ የለን ዲፕሎማሲ። ሃገር ምስ ሃገር፣ ሃገር እውን ከም ኣህጉር ወኪላ ትሰርሐሉ ዕዮ እውን ስለ ዝህሊ፣ ዜር ዜሩ ዲፕሎማሲ ክነልዕል ከለና ህዝቢ ንህዝቢ ዝግበር ዲፕሎማሲ ኣሎ፣ ቁጠባዊ ዲፕሎማሲ ኣሎ፣ ባህላዊ ዲፕሎማሲ ኣሎ፣ ካልቸራል ንብሎ፣ ዲጂታል ዲፕሎማሲ ኣሎ፣ ዝርያ መለሽ ዝኾኑ መልቲላተራል ንብሎ፣ ባይላተራል ንብሎ፣ ክልተኣዊ ንብሎም ዲፕሎማሲ ኣሎ፣ ዘበን ዝወለዶ ሕዚ ድማ ናይ ሳይበር ዲፕሎማሲ ኣሎ። ካብኡ ሓሊፉ ጸዓት ዲፕሎማሲ፣ ኢነርጂ ዲፕሎማሲ እናበልና ብርክት ዝበሉ ነገራት ክነልዕል ንኽእል ኢና። እዚ ናይ ማይ ዲፕሎማሲ ድማ ሕዚ ሕዚ ኣብ ዓለምና ከም ሓደ እሹ ኮይኑ ናብ ቅድሚት እናተወጥሐን እናፈጠጠን ዝመፀሉ ኩነታት ኣሎ። ኢትዮጵያ ከም ኣብ ቀርኒ ኣፍሪካ ዘላ ድማ ብፍሉይ ኣብዚ ተኣፋፊ ዞባ ምስቲ ምህላዋ ኣብ መዳይ ዲፕሎማሲ ክህልዋ ዝኽእል ግደ ዝዓዘዘ ኮይኑ ክህሊ ወይ ክኾን ትፅቢት ይግበረሉ። ብመዳይ እዚ ኢትዮጵያ ምናልባት ኣብቲ ዝሓለፉ ሰለስተ ኣርባዕተ ዓመታት ቅድም ክብል ከም ሃገር ብዝነበረትሉ ኩነታት ምስ ዓብዪ ናይ ሰላም ስእነት ምስቲ ምንባራ እዚ ናይ ዲፕሎማሲ ጉዳይ እውን ኣብ ዓብዪ ሕቶን ውጥጥን ዝኣትወሉ ኩነታት ነይሩ። ድሕሪ ግን ዓበይቲ ዝኾኑ ስራሕቲ እናተሰርሑ ኢትዮጵያ ከም ኢትዮጵያ ብብርክት ዝበሉ መንገድታት ብብርኪ ዓለም ኣብ ዝተፈላለዩ ስራሕቲ ዓበይቲ ስራሕቲ እናልዕለት መፂኣ እያ። ንኣብነት ምስ ህዝቢ ንህዝቢ ዲፕሎማሲ ተልዒልና ሕዚ ከም ሃገር ዝተፈላለዩ ጎረባብቲ ሃገራት ክህልዋ ዝኽእል ርክብ ካብ ግዜ ናብ ግዜ እናተመሓየሸ ዝመፀሉን ፅቡቓት ለውጥታት እናተዓተረሉ ዝመፀ ኢልካ ትወስዶ ጉዳያት ክህሊ እዩ። ምስ ቁጠባ ተኣሳሲሩ እውን ምስ ዝተፈላለዩ ሃገራት ክልእታዊ ይኹን እዚ መልቲላተራል ንብሎ ናይ ዲፕሎማሲ ከይድታት ብምፍፃም ድማ መንግስቲ ኣብዚ ሂብካ ብምቕባል ዝብል መርሕ ብዝበለፀ ድማ ምስ ጎረባብቲ ሃገራት እውን ተኻኢልካ ተኸባቢርካ ንምኻድ ዝገብሮ ዘሎ ፃዕርን ፀገም ካልኦት ሃገራት እውን ፀገመ ኢልካ ነዚ እውን ኣብ ምፍታሕ ኣብ ምትሕግጋዝ ዓብዪ ዝኾነ ስራሕቲ እናሰርሐ ዝመፀሉ ኩነታት ኣሎ። ዲፕሎማሳይ ብባህሪኡ ምናልባት ዳዊት ኣርባዕተ መሰረታዊ ነገራት ይጠልብ፣ ልዝብ ይጠልብ። ናይ ግድን ምስ ሃገራት ተዛቲኻ ረብሓታትካ ሓሊኻ ናይተን ሃገራት ረብሓ እውን ኣማእኺልካ ክልቲኣዊ ዝኾነ ሚቹዋል ዝኾነ ክልተኻ ትጥቀመሉ መንገድታት ንምፍጣር እዚ ልዕሊ ኩሉ ምዝርራብ ዘድልዮ እዩ ክኸውን። ካሊእ ኮሚኒኬሽን የድልዮ እዩ። እዚ ምርዳእ እንብሎ ኣብ ክልቲኣኻ ዝኽሊ ነገራት ንስኻ ግደፍ ንስኻ እዚ ግደፍ እናተባልካ እናተላዘብካ ትገብሮ እዩ ክሊ። ድሕሪኡ ምናልባት ዝመፅእ ነገር ድማ ኣብ መንጎ ሃገራት ዝህሊ ርክብ ናብ ዝሐሸ መንገዲ ትሃንፀሉን ተዕብየሉን መልክዕ ተትሕዘሉን መንገዲ እዩ ክሊ። ካብኡ ድሌትካን ረብሓታትካን እናማላእኻ ድማ ብንግዲ ድዩ ብባህሊ ድዩ ከምቲ ዓንቶ ዘልዕልናዮ ብካልኦት ናይ ቴክኖሎጂ ልውውጥ ድዩ ብምትሕግጋዝ ድዩ ኢልካ እትገብሮም ፃዕርታት ክህሊ ይኽእል እዩ። ከም ኢትዮጵያ ሕዚ ንኣብነት ኣብዚ ናይ ፀዓት ተሪእና ምስ ጎረባብቲ ሃገራታ ንህዳሰ ግድብ መሰረት ብምግባር ኤሌክትሪክ ብምክፍፋል ትገብሮ ዘላ ፃዕሪ ትገብሮ ዘላ ርክብ ኣብ ናይ ዲፕሎማሲ ሕዚ ናይ ባዕሉ ዝኾነ ኣብ ቁጠባ ናይ ባዕሉ ዝኾነ ሮል ዘለዎን ሞዴል ተገይሩ ክውሰድ ዝኽእልን ንካልኦት ሃገራት ኣፍሪካ እውን ኣብነት ተገይሩ ክውሰድ ዝኽእል ዓብዪ ፃዕሪ እናሰርሐት ትመፅእ ኣላ እያ። ብመዳይ ድሕነት እውን ተሪእና ኢትዮጵያ ናይ ውሽጣ ድሕነት ንምሕላው ይኾነ ኣብ ቀርኒ ኣፍሪካ ዘሎ ውሑስ ሰላም ኣብ ምርግጋፅ እውን ምስ ዝተፈላለዩ ሃገራት ኣብ ሱዳን ሰላም ክመፅእ ትገብሮ ፃዕሪ ከም ኣብነት ምውሳድ ይከኣል እዩ። ኣብ ደቡብ ሱዳን እውን ከምኡ ሰላም ክመፅእ ትገብሮ ፃዕሪ ምስ ኩለን ሃገራት ዜሩ ዜሩ ሂብካ ብምቕባል ዓይነት መርሒ እናተኸተለት ኢትዮጵያ ትኸዶ ዘላ ናይ ዲፕሎማሲ ከይዲ ዓብዪ ኢልና ምውሳድ ይከኣል እዩ። ምስ ሓለዋ ኣከባቢ እውን ተሪእና ዳዊት ዓብዪ ናይ ዲፕሎማሲ ስራሕቲ እናተሰርሑ እዮም። ኢትዮጵያ ከም ትፈልጦ ብመስርሕ ሓምለዋይ ኣሰር ብብርኪ ኢትዮጵያ ጥራሕ ተይኮነስ ብብርኪ ኣፍሪካ እውን ከም ኣብነት ተገይራ ትውሰድ ሃገር ምስቲ ምዃና ካብ ኢትዮጵያ ሓሊፉ ምስ ጎረባብቲ ሃገራት እውን እዚ ሓቢርካ ምዕባይ ሓምለዋይ ዝኾነ ኢኮኖሚ ኣብ ምህናፅ ኣብዚ ብልዝብ ይኹን ሓቢርካ ብምስራሕ ከም ኣብነት ዝተሰርሑ ዓበይቲ ዝኾኑ ስራሕቲ ኣለዉ ኢልካ ምውሳድ ይከኣል እዩ። ሕዚ ምናልባት ናይ ማይ ዲፕሎማሲ እውን ዓንቶ ከልዕሎ ዝፈተንኩ ዳዊት ተልዒልና፣ ሕዚ ኢትዮጵያ ህዳሴ ግድብ ቀፃሊ መስከረም ብዕሊ ዛዚማ ዝተመረቐሉ ብርኪ በፂሓ ኣላ። ምናልባት እዚ ህዳሴ ክነልዕል ከለና ኢትዮጵያውያን ከም ሓደ ዝወለዶ እዚ፣ ብፍላይ ድማ ከም ሓደ ዓብዪ ናይ ባዕሉ ዝኾነ ኣሰር ዘንበረሉ፣ ዓብዪ ታሪክ ዝሰርሐሉ ምስቲ ምዃኑ ብናይ ባዕሉ ቁጠባ ብናይ ባዕሉ ዓቕሚ ይከኣል እዩ ዝብል መንፈስ ሰይሩ ድሮ ናብ ምረቓ ድሮ ናብ ዕላዊ ዝኾነ ዓለም ብዓለሙ መፂኡ ዝምረቐሉ ዝርእየሉ ዝእንገደሉ መድረኽ በፂሕና ኣለና እሞ እዚ ኣብ መዳይ ዲፕሎማሲ ኢትዮጵያ ሓፍ ብምባል ናይ ባዕሉ ዝኾነ ዓብዪ ግደ ኣለዎ። ምክንያቱ ጉልበት እዩ፣ ሓይሊ እዩ። ኢትዮጵያ ዘለዋ ተሰማዕነት፣ ኢትዮጵያ ዘለዋ ብራኸ እናወሰኸ ክኸይድ ምግባር ናይ ባዕሉ ዝኾነ ዓብዪ ሮል ኣለዎ። ትፈልጦ ኢኻ ዳዊት፣ ማንም ኢትዮጵያዊ እውን ይፈልጦ እዩ። ህዳሴ ግድብ ንምህናፅ ዝተመፀ መንገዲ፣ ዝነበረ ማሕለኻ፣ ዝነበረ ልዝባት፣ ዓበይቲ ከይድታት እዚኦም ተሰጊሮም እዮም ናብ ምኽንባት በፂሑ ዘሎ እሞ ኣብዚ ዝፈጥሮ ሓይሊ ቀፃሊ ሒዝዎ ዝመፅእ ዝርያ መለሽ ዝኾኑ ጥቕምታት እዮም ዘለዉ። ከምቲ ዓንቶ ዝበልክዎ ተሰማዕነትካ ተቐባልነትካ ካብ ምዕባይ ሓሊፉ ኣብ ቁጠባ እውን ክተልዕሎ ዝፈተና ብመዳይ ፀዓት ሃገራት ክራኸባን ሓይሊ ክካፈላን ምግባር ኣብዚ ኢትዮጵያ ተሰማዕነታ ክውስኽ ከም ቁልፊ መስርሕ ተገይሩ ክውሰድ ዝኽእል ነገር እዩ እሞ ኣብ መዳይ ዲፕሎማሲ ዝኽየድ ዘሎ ስራሕቲ ዓበይቲ እዮም ኢልካ ምውሳድ ይከኣል እዩ። ምናልባት ኣብ ቀረባ ሰሙናት ጉዳይ ብሪክስ ክለዓል ይኽእል እዩ። ኢትዮጵያ እትሳተፈሉ ዝነበረ ጉባኤ ኣብ ብራዚል እናተኻየደ ፀኒሑ እዩ። ኢትዮጵያ ኣባል ብሪክስ ምዃና ንባዕሉ ስቕ ኢሉ ብቐሊሉ ዝተረኸበ ከይዲ ኮነስ ብዙሕ ውፃእ ደይብ ዝተኸደሉ፣ ብዙሕ ሕልኽላኻት ዲፕሎማሲ ዝተገበረሉ ስራሕ ምስቲ ምዃኑ ኣብዚ መዳይ እዚ እውን ኢትዮጵያ ናይ ባዕላ ዝኾነ ክብርታት ኣብ ምሕላው ኣብ ቀረባ ምናልባት ዳዊት ሰሚዕኻ ትኸውን፣ ሩስያ ምስ ኢትዮጵያ ሕዚ ገንዘባ እዚ ናይ ሸርፊ መጠኑ ብኸመይ ከመዓራርያ ከም ዝግበአን ኣብ ልዝብ ኣለዋ። ዜሩ ዜሩ ሕዚ እዚ እንታይ እዩ እቲ ናይ ዲፕሎማሲ ውፅኢት ኣብ ቁጠባና ይኹን ኣብ ክልእታዊ ርክባትና ይኹን ዘምፅኦ ዘሎ ለውጥታት ከም መርኣያ ተገይሮም ክውሰዱ ዝኽእሉ ዓበይቲ ዝላታት እዮም ኢልካ ምውሳድ ይከኣል እዩ እሞ ዲፕሎማሲ ምናልባት ብርክት ዝበሉ ነገራት ኢና እናልዕልና ንመፅእ። ዓንቶ ዘለናዮ ድሕነት ንግዲ እውን ኣብ ውሽጡ፣ ሴኩሪቲ ኦፍ ትሬድ ንብሎ ውሽጢ ክረአ ይኽእል እዩ። ሰብኣዊ መሰላት እውን ኣብ ውሽጢ ክረአ ይኽእል እዮም። ብዲፕሎማሲ ኣቢልና ንፈትሖም ጉዳይ ሰብኣዊ መሰላት ኣለዉ። ከም ዜጋ ዜጋታትና ኣብ ወፃኢ ፋሕ ብትን ዝበሉ ዝተሰደዱ ዜጋታትና ክህሉ ይኽእል እዮም። ነዚኦም ሰብኣዊ መሰሎም ምሕላው ምስ ሃገራት እናተላዘብካ ፀገማቶም ክፍታሕ፣ ጉዳያቶም ብዘላቕነት መፍትሒ ክርከበሉ፣ ሕጋውነት ዝረኽብሉ መንገዲ፣ ኣብ ዝኸድዎ ዓዲ ዜጋታት ከይንገላትዑ ከም መንግስቲ ዝሰርሖም ዓበይቲ ዲፕሎማሲታት ኣለዉ። እዚኦም ዓበይቲ ለውጥታት እናምፁ ዝመፅሉ ኩነታት ከም ዘሎ እዮም እቶም ምልክታትን እቶም መግለፅታትን ንሰምዖም እሞ ዳዊት፣ ኣብዚ ናይ ዲፕሎማሲ ጉዳይ ዘለናሉ ብርኪ እንታይ ይመስል? ብስሩ ኸ እንታይ ይተርፈና? ዝረኸብናዮም ዓወታት ኸ እንታይ እዮም ዝብሉ ነገራት ንስኻ እውን ትውስኾ ሓሳባት ኣብኡ ዕድል ክበካ። እዎ፣ እቲ መዳይ ዲፕሎማሲ ክንርኢ ከለና ኩሉ ግዜ ናይ ዲፕሎማሲ ከስብታትካ ብዝያዳ እንዳዓበዩ ክኸዱ ዝኽእሉ፣ ኣብ ማሕበረሰብ ዓለም ቀሪብካ እውን ርእስኻ ቅንዕ ኣቢልካ ክትዛረብን ክትስማዕን፣ ዝተፈላለያ ሃገራት ዓለም እውን ቆላሕተአን ናባኻ ክገብራ ዝኽእላሉ መንገዲ፣ መጀመርያ ከም ሃገር ንዓርስኻ ፈቲሽካ ኣባኻ ዘለዉ ፀገማት ኣሊኻ ብኢኮኖሚ ዝሓሸ ሃገር ክትሃንፅ ትኽኢልካ፣ ብሰላምን ድሕንነትን ዝሓሸት ሃገር ክትሃንፅ እንተኽኢልካ፣ እዚ ኩሉ እዚ ኣብ ባዕልኻ ማእኸል ጌርካ እንዳሰራሕኻ እንተኸይድካ፣ ንስኻ ብዝዓበኻን ብዝተለወጥካን ቁፅሪ፣ ንዓኻ ዝደልያ ሃገራት ድማ ብኡ ልክዕ ቁፅረን እንዳዓበየ እንዳዛየደ ዝኸደሉ ኩነታት እዩ ዝፍጠር ማለት እዩ። ኣብዚ ሕዚ እዋን ብፍላይ ድሕቲ ናይ ለውጢ መንግስቲ ዘሎ ኩነታት ክንርኢ ከለና፣ ኢትዮጵያ ገና ኣብ ማሕበረሰብ ዓለም ዘይትፍለጠሎም ዝነበረት ብዙሓት ዓውድታት፣ ሕዚ ግን ብኣኣቶም ትውግኖም ዘላ ስራሕቲ ማሕበረሰብ ዓለም ቆላሕታ ክገብረላ፣ ማሕበረሰብ ዓለም እውን ክድመም፣ ለካ ትኽእል ሃገር እያ ክብል፣ ኣብዛ ሃገር እዚኣ ዘለዎ ተስፋታት ክዓቢ፣ ምስዛ ሃገር እዚኣ ዘሎ ርክብ ክዓቢ ናይ ምግባር ኩነታት ካብ እዋን ናብ እዋን እናዓበየ ዝኸደሉ ዘሎ ኩነታት ኢኻ ትዕዘብ ማለት እዩ። ከም ኣብነት ወሲድና እንተሪእና፣ ሕዚ ብምግቢ ዓርስና ንምኽኣል ኣብ ንገብሮ ዘለና ምንቅስቓስ፣ ሕጂ ዓለም ኣባና ዘለዋ ግንዛበ ካብቲ ቅድሚ ሕዚ ዝነበራ ብዝተቐየረ መልክዑ ኮይኑ ኢኻ ትረኽቦ። እዚ ዓንቶይ ተልዕሎም ነርካ። ብመዳይ ኢኮኖሚ ክህልወና ዝኽእል ርክብ ኣብ ምጥንኻር ናይ ባዕሉ ዝኾነ ግደ ይህልዎ። ሕዚ ማንም ትኹን ናይ ኣፍሪካ ሃገር ብፍላይ ብመዳይ ውሕስና ምግቢ ኢትዮጵያ ትኸዶ ዘላ ክያዶ ተመክሮ ክወስድ ዘይደሊ ኣካል ዳርጋ የለን ኢልካ ክትወስድ ትኽእል። ብፍላይ ምስ ናይ ሓጋይ መስኖ ስርናይ ጠሚትና ዝተወገኑ ስራሕትታት ሓደ ብኢኮኖሚ ዓርስና ምልዋጥ ምስ ጀመርና ክልተ ነገራት ተፈጢሩ። እዚ እቲ ክልተ ነገራት ዝተፈጠረ እንታይ እዩ? ለካ እዛ ሃገር እዚኣ ትኽእል እያ ዝብል ሓደ ጫፍ ክፍጠር እንከሎ፣ እቲ ካሊእ ጫፍ ከዓ ነዚ ዝኸኣለቶ ነገር ንምፅላም፣ ነዚ ዝኸኣለቶ ነገር ማሕበረሰብ ዓለም ቅቡልነት ንኸይህልዎ ካልእ ኣጀንዳን ካልእ ፕሮፓጋንዳን ንምፍጣር ዝተንቀሳቐሰሉ መንገዲ ነይሩ። ዜሮ ዜሮ ግን ኩሉ ሻዕ እቲ ሓቂ ስለ ዝስዕር፣ እዚ ነገር እዚ ብጋህዲ እውን ዝተረጋገፀ፣ ናብ ማሕበረሰብ ዓለም እውን ቀሪቡ፣ ዕዳጋ ዓለም እውን ስርናይ ሰደድ ጌርና፣ በዚ እውን ኣታዊና ክነዕቢ ዝኸኣልናሉ ዕድላት ስለ ዝተፈጠረ፣ እዚ ሓቂ እዚ ከዓ ምንም ክሽፍኖ ስለ ዘይከኣል ብርክት ዝበለ ሃገራት ነዚ ተቐቢለን ኢትዮጵያ ብውሕስና ምግቢ ትወስዶ ዘላ ተመክሮ ልምዲ ንምውሳድ ድሌት ዘለወን ሃገራት መዓት እየን። ኣብ ፋኦ ዝሃበና ኣፍልጦን ሽልማትን እውን ብፃዕርና ዘረጋገፅናዮ እዩ። ስለዚ ነዚ እዩ ንባዕልኻ ጠሚትካ፣ ባዕልኻ ዘሎ ዓቕሚ ፀንቂቕካ ተጠቒምካ ዓርስኻ ክትልውጥ እንድሕር ክኢልካ፣ እቲ ናይ ዲፕሎማሲያዊ መንገድታት ድሕሪኡ ባዕሎም እዮም ናባኻ ዝመፁ። እና ኢትዮጵያ ኣብ ኢኮኖሚ ተመዝግቦም ዘላ ስሉጥ ምዕባለ፣ ኢትዮጵያ ንሰላምን ድሕንነትን ውሑስ ንምግባር ትኸዶም ዘላ ክያዶታት ማእኸል ብምግባር፣ ኢትዮጵያ ኣብ ተሓዳሲ ሓይሊ ጠመተ ሂባ ትሰርሖ ዘላ ስራሕ ማእኸል ብምግባር ብርክት ዝበሉ ሃገራት ዓለም ምስ ኢትዮጵያ ዘለዎም ዝምድናን ምስ ኢትዮጵያ ዘለዎም ምሕዝነትን ናይ ኢትዮጵያ ዲፕሎማሲያዊ ዓቕሚ እውን ካብ እዋን ናብ እዋን ንኽዓቢ ናይ ባዕሎም ዝኾነ መንገዲ ዝፈጥሩ ዘለዉ ክያዶታት እዮም ኢልካ ምውሳድ ይከኣል። ከምቲ እንዳገለፅካዮ ዝፀናሕኻ ናይ ኢትዮጵያ ውጭ ጉዳይ ፖሊሲ እንታይ እዩ ዝመስል እንተልና፣ ኩሉ ሻዕ እውን ከም መንግስቲ እውን ከም ዘቐምጦ፣ እቲ ሓደ እቲ ናይ ሂብካ ምቕባል ኣብ ሓበራዊ ተረባሕነት ማእኸል ዝገበረ ከይዲ እዩ። እቲ ሓደ ከዓ ዜጋ ተኮር ዝኾነ ስራሕቲ እውን ምስራሕ እዩ። ብሳልሳይ ደረጃ ብፍላይ ንጎረባብትኻ ቀዳምነት ምሃብ ዝብሉ ነገራት እዮም። በዞም መንገዲ እዚኦም ክንርኢ ከለና ሕዚ እቲ ብሓይሊ ኤሌክትሪክ ንምትእስሳር ዝውገኑ ዘሎ ስራሕቲ ሕዚ ኢትዮጵያ ብጭቡጥ ናብ ተግባር ዘሽረፈቶ እዩ። ኣብ ኣጀንዳ 2063 ሃገራት ኣፍሪካ ኣብዚ ቀፀልቲ 50 ዓመታት ኢሎም ዘቐመጥዎ ኣጀንዳ ብኢኮኖሚ ዓርሶም ንምትእስሳር፣ ብመሰረተ ልምዓት ዓርሶም ንምትእስሳር፣ ብፍላይ ድማ ውሑስ ሰላምን ድሕንነትን ኣፍሪካ ናይ ምውሓስ ኩነታት እውን ኣብ ቅድሚት ተቐሚጡ እንዳተሰርሐሉ ዝመፀ እዩ። ብፍላይ ሰላምን ድሕንነትን ኣፍሪካ ምርግጋፅ፣ ተኹሲ ጥይት ዘይስምዐላ ኣፍሪካ ንምፍጣር ኣጀንዳ 2030 ተታሒዙ እናተሰርሐሉ ዝመፀ እዩ። እዚ ኩሉ ንምንታይ እዩ እንተኢልና፣ ሃገራት ኣፍሪካ ብፖለቲካዊ፣ ብኢኮኖሚያዊ፣ ብማሕበራዊ ዘለወን ዲፕሎማሲያዊ ርክብ እናዓበየ እንተኸይዱ፣ ከም ሃገር ጥራሕ ዘይኮነ፣ ካብ ሃገር ዘሊልካ እውን ከም ኣህጉር፣ ከም ኣፍሪካ እውን፣ ከም ምብራቕ ኣፍሪካ እውን፣ ከም ዞባዊ ምትእስሳር እውን እንዳሓሰብካ ንቕድሚት እንዳሰጎምካ እንተኸይድካ፣ እቲ ዲፕሎማሲያዊ ዓቕሚ እንዳዓበየ ይኸይድ ዝብል ከም ኣጀንዳን ከም ትልምን ተሊሙ እናተሰርሐ ዘሎ ስራሕ፣ ብተግባር ነዚ ናይ ምውጋን ሓላፍነት ወሲዳ ትሰርሕ ዘላ ኢትዮጵያ ብብዙሓት መዐቀኒታት እንተሪኢኻ፣ ብዙሓት ሓሳባት ምልዓል ይከኣል እዩ ማለት እዩ። ብመሰረተ ልምዓት ዓንተወይ ትልዕሎ ዝነበርካ እዩ። ብሓይሊ ኤሌክትሪክ ሕዚ ካብ ኬንያ ሓሊፉስ ታንዛንያ ካብ ኢትዮጵያ ዝፍልፍል ሓይሊ ኤሌክትሪክ ተጠቃሚት ንምግባር ናይ መሰረተ ልምዓት ሓይሊ ኤሌክትሪክ መከፋፈልቲ መሰረተ ልምዓት ተዘርጊሖም ክሳብ ታንዛንያ ምትእስሳር ዝተፈጠረሉ ኩነታት ትረክብ ኢኻ። እዚ ኢትዮጵያ ብሓበራዊ ተረባሕነት ዘለዋ ቅዋም ክንደየናይ ዝኣክል ዓብዪ ምዃኑ፣ በዚ ብእምነት ብምፍፃማ እውን ብርክት ዝበላ ሃገራት ኣብ ኢትዮጵያ እምነት ብምሕዳር፣ ኢትዮጵያ ንዲፕሎማሲያዊ ርክብ መሓዛ ጌርካ ምውሳድ እቲ ፅቡቕ ምዃኑ ኢለን ኣሚነን ዝወስድኦ እየን። ከምቲ ዓንቶይ ዘልዓልካዮ እውን ብፍላይ ዜጋ ተኮር ዝኾኑ ስራሕትታት ሕዚ ከም መንግስቲ ብዙሓት ስራሕትታት እናተሰርሑ መፂኦም እዮም። ዜጋ ተኮር ዝኾነ ስራሕ ክትሰርሖ ትኽእል ስው ኢልካ በይንኻ ስለ ዝደለኻዮ ኣይኮነን። እቲ ካባኻ ወፃኢ ዘሎ ሃገር እውን የእሚንካ ትውግኖም ስራሕትታት እዮም። ዜጋታት ኢትዮጵያ ሓደ ኣብ ዝኸድዎ ዓዲ ከይዶም ኢትዮጵያውያን ማለት ልክዕ ከም ካልኦት ማዕበላ ሃገራት ዓይነት ቪዛ ዝሓዙ ሃገራት ንክኾኑ ኣብ ውሽጢ ዓዲ ክስርሑ ዝግብኦም ኣብ ልምዓትን ኣብ ሰላምን ኣብ ዲሞክራስን ትኹረት ጌርካ ዝስርሑ ስራሕቲ ከም ዘለዉ ኮይኑ፣ ግን ድማ እቲ ነገራት ከዓ በቲ ዝድለ ልክዕ ክሳዕ ዝመዓራረ፣ ካብዚ ዘሊሎም ናብ ዝተፈላለዩ ሃገራት ዓለም ዝርከቡ ዜጋታት ኣብ መሰሎም ማእኸል ገይሩ ዝበፅሖም ማህሰይቲ ከይህሉ መንግስቲ ብስፍሓት እናሰርሐ ከም ዘሎ እውን ናይ ቀረባ እዋን ናይ ሚኒስትር ጉዳያት ወፃኢ መግለፂ ዘመላኽቶ ሓሳብ ኣሎ። ከባቢ 131,014 ዝኾኑ ዜጋታት ኣብ ዝተፈላለዩ ክፋላት ዓለምና ዝነበሩ ኢትዮጵያውያን፣ ኣብ ቤት መሓይር ዝነበሩ፣ ኣብ እስር ቤት ኣትዮም ዝነበሩ፣ ብዙሕ ናይ መሰል ጥቕዓት ዝበፅሖም ዝነበረ፣ ነዚኣቶም ብዝተገበረ ዲፕሎማስያዊ ርክብን ስራሕን ናብ ሃገሮም ክምለሱ ዝኸኣልሉ ኩነታት ኢኻ ትርኢ። ካብዚ ሓሊፉ፣ ዓንተወይ እናልዓልናዮ እውን መፂና ኢና። ኢትዮጵያ ብትውግኖም ዘላ ስራሕቲ ኩለ መዳይ ኢልካ ምውሳድ ይከኣል። ቅቡልነታ እንዳዓዘዘ ይኸይድ ስለ ዘሎ ብርክት ዝበላ ሃገራት ኣንፈተን ናብ ኢትዮጵያ ክገብራ ዝኸኣላሉ ኩነታት እውን ዘመላኽት ነገር ኣሎ። ኣብዚ ዓመት እዚ ጥራሕ ሚኒስትር ጉዳያት ወፃኢ ዘውፅኦ፣ ኣብ ዝሓለፈ ሓሙስ ዘውፅኦ መግለፂ እዩ። እዚ እውን ከባቢ 198 ንሓበራዊ ተረብሕነት ማእኸል ዝገበሩ ስምምዓት ተፈሪሞም እዮም። ኣብዚ ዓመት እዚ ሒዝናዮ ዘለና በጀት ዓመት ማለት እዩ። እዚኣቶም እንታይ እዩ ዘመላኽተካ? ኢትዮጵያ ኣብ ማሕበረሰብ ዓለም ዘለዋ ቅቡልነትን ብትውግኖም ዘላ ስራሕቲ ተመዝጊቦም ዘላ ውፅኢታዊ ዓወታትን ተደላይነታ ካብ እዋን ናብ እዋን እንዳወሰኸ ይኸይድ ከም ዘሎ፣ እዚ ድማ ነቲ ዲፕሎማስያዊ ርክብ ንምጥንኻር ትገብሮ ዘላ መንገዲ ዝያዳ በሪ ዝኸፍትን ዘጠናኽርን ከም ዝኾነ የመላኽት። ብዙሕ ግዜ ንሕና ንፈልጦ፣ ኢትዮጵያ ጥራሕ ደቃ ናብ ወፃኢ ሰዲዳ ተምህር፣ ስኮላርሽፕ ተተኣላለሽ ሃገር ጌርና ኢና ንወስዳ። ግን ብኣንፃሩ ድማ ሎሚ ዓመት ጥራሕ እኳስ ከባቢ 968 ዜጋታት ዝተፈላለያ ሃገራት ኣብ ኢትዮጵያ ዕድል ትምህርቲ ስኮላርሽፕ ረኺቦም እናተምሃሩ ዝሓገይሉ ኩነታት ከም ዘሎ ሚኒስትር ጉዳያት ወፃኢ ዘውፅኦ መግለፂ እዩ ዘመላኽት። ከምዚኦም ዝበሉ ዓበይቲ ስራሕትታት ትውግን ዘላ ሃገር፣ እዚ እውን ዲፕሎማስያዊ ዓቕምታት ሃገር፣ እዛ ሃገር እዚኣ እንዳዓበየ ዝመፅእ ዘሎ ምዃኑ ዘመላኽቱ ምዃኖም ዓበይቲ፣ ዝሓለፈ ዓመት ትዝክር ኢኻ፣ ብርክት ዝበሉ ልዕሊ 50 60 ዝኾኑ ዓለም ለኸን ኣህጉራውን ዋዕላታት ኣብ ኣዲስ ኣበባ ተሳለጠሉ ኩነታት ነይሩ። እዚ ኩሉ እዚ ስኢሉ ከይሰራሕካሉ ዝመፅእ ኣይኮነን። እዞም ዋዕላታት እዚኦም ኣብ ኢትዮጵያ ክውገኑ ክበሃል ከሎ ሓደ ካብ መንግስቲ ነዞም ዋዕላታት እዚኣቶም ንምስላጥ ዝጠቕሙ መሰረተ ልምዓት ኣብ ምዝርጋሕ ዝሰርሖም ዘሎ ስራሕትታት ዘመላኽት እዩ። እቶም ዝስርሑ ዘለዉ መሰረተ ልምዓት ድማ ብፅፈቶም፣ ብተበፃሕነቶም፣ ብወሃብ ኣገልግሎቶም ኣብ ማሕበረሰብ ዓለም እውን ቅቡልነት ረኺቦም እዛ ሃገር እዚኣ ንኮንፈረንስ ቱሪዝም ምችውቲ ክትከውን ሃገር ዝገበርዋ ምዃኑ ዘመላኽት እዩ። ስለዚ ኣብ መዳይ ዲፕሎማሲ ዝውገኑ ዘለዉ ስራሕቲ ዓበይቲ ዓወታት እናተመዝገቡ ዝመፅሉ ኩነታት ከም ዘሎ እዩ ዘመላኽተካ ማለት እዩ። ግርም ዳዊት፣ ከምቲ ዝበልካዮ ጉዳይ ኢትዮጵያ ካብ ግዜ ናብ ግዜ በዚ መዳይ ዲፕሎማሲ ንብሎ ከይዲ ተደማፅነታን ተመራፅነታን ካብ ግዜ ናብ ግዜ እናዓዘዘ፣ ብኡ ልክዕ ብብርኪ ዓለም ዘለዉ መድረኻት እውን ተጠላብነታ ካብ ግዜ ናብ ግዜ እናሰፍሐ ዝኸደሉ ዕድል ኣሎ ኢልካ ምውሳድ ይከኣል እዩ። ብድምር ምናልባት ኣብዚ ጉዳይ እዚ ኣልዒልና ብዙሕ ምበልና፣ ምስ ሰዓትና ግን በዚ ተንዛዝሞ። ዝኸበርኩም ተኸታተልቲ መደብ መኣዲ ዘተ፣ ንሎሚ ዝሓረናዮም ክልተ ዛዕባታት መሰረት ጌርና ምሳኹም እሂን ክንምሂን ክንብል ጸኒሕና። እሞ ኣብ ቀጻሊ ሰሙን ድማ ካልኦት ዓበይቲ ዛዕባታት ሒዝና ብተመሳሳሊ ክንራኸብ ኢና። ንሎሚ በዚ ክንሰናበተኩም። ሰላም።